ኣዝዩ ሕጉስ ሰብ ኣብ ዓለም። ብሉጽ ህይወት ውጻእ መዓት ኦስፒች። ጸሓፊ ኤዲ ጃኩም። ትርጉም ብነጋሽ ኣስፍሃ። ተራኺ ዮናስ ሃይለ። ከም መራሒ ናይ ኣይጂ ፈርበት ቤት ዕዮ ነቲ ንቐረባት ሰራዊት ጀርመን ዘዳሉ ኩሉ ዓይነት ማሽን ዘንቀሳቕስ ልዑል ጸቕጢ ኣየር ዘመሓላልፍ መትረባት ኣብ ምክንኻን ሓላፍነተይ ነበረ። ነቲ ጸቕጢ ኣየር ምምጣን እውን ሓላፍነተይ ነበረ። ካብዚ መትረባት እንተ ደኣ ሓደ ልሑኽ እንተተረኺቡ ክሕነቐ ዝብል ምልክት ኣብ ክሳደይ ተጠምጢሙ ነበረ። ኣብኡ ነፍሲ ወከፈን ሓደ ሰብ ዝከታተለን 200 ማሽናት ነይረን። ኣነ ድማ ናይ ኩሎም ሓላፍነት ወስድ። ኣብቲ መዓስከር ነተን ማሽናት ከም ዝሰርሓ ዝገብር መዐቀኒ ጸቕጢ ክጽግን ዝኽእል ኣነ ጥራይ እየ ነይረ። ነተን ማሽናት እናሰርሓ ኩለን ብሓንሳብ ክቆጻጸረን ዘይከውን እዩ። ስለዚ ድማ ሓደ መፍትሒ ኣምጻእኩም። 200 ፊስካ ሰኒዐ ንኹሉ ኣብቲ ፋብሪካ ዝነበረ እሱር ሓሓንቲ ዓደልክዎ። ንሳቶም ፊስካ ይነፍሑ፣ ኣነ ክጽግን ይጎይ። ካብ ተተኮስቲ ክሳብ ኬሚካላት ዘፍርያ ብዙሓት ዝተፈላለያ ዓይነት ማሽናት እኳ እንተነበራ፣ ሓንቲ ፋብሪካ ደው እንተኢላ ኩለን ደው ከም ዝብላ ኮይኑ እዩ ተሰሪሑ። ደው እንተኢለን ድማ ኣነ ምማተይ እዩ። ኣብታ ኣነ ዓመት ዝሰራሕኩላ ዋላ ሓንቲ ፋብሪካ ኣይተሰብረትን፣ ዋላ ሓደ እዋን። ክገርመኩም ድማ ሓንቲ ካብቶም 200 ኦፕሬተራት ሓብተይ ነበረት። ካብቲ ተሓርዮም ዝውሰዱሉ ዝነበሩ ህይወት ድሒና ኣብቲ ብዕቤቱ ካልኣይ ህንጻ ኦስፒች ብርኪናው ዘሎ ናይ ደቂ ኣንስትዮ ክፍሊ ገዛውቲ ተዋሂባ። ፈለማ ምስ ረኣኽዋ ልበይ ቁሩብተይ ተነኺኡ። ንሳ ምስ ተፈታዊ ሕብሪ ቆርበትን ዘንጸባርቕ ጸጉራን ኩሉ ግዜ ቆንጆ እያ ነይራ። ሕጂ ግን እስርቲ፣ ጸጉራ ተላጽዩ፣ ነቲ ናይ ቤት ማእሰርቲ ዩኒፎርም ክዳን ካብቲ ብጥሜት ዝማሕቆ ኣካላታ ንላዕሊ ወጺኡ ነበረ። ብህይወት ምህላዋ ብምፍላጠይ ተሓጒሰ። ክሳብ ክንደይ ከም እትሳቐ ስለ ዝፈልጥ ድማ ሕልናይ ኣዕሪበ። ኣብታ ወለድና ዝሞቱላ መዓልቲ ካብ ባቡር ክትወርድ ካብ ዝሪኣ 3 ወርሒ ኮይኑ። ንሓድሕድና ክንዛረብ ፍጹም ሽግር እዩ። ዝምድና ከም ዘሎና ክንነግር ኣይንደልን ኢና። ምኽንያቱ ዝምድናና እንተተፈሊጡ እቶም ናዝን ተሓባበርቶምን ኣንጻርና ክጥቀሙሉ ይኽእሉ እዮም። እታ ዝሓሸት ክንገብራ እንኽእል በቲ ሓብተይ ትሰርሓላ ማሽን ክሓልፍ እንከለኹ ብዓይኒ ምጥምማት ወይ ሓጻር ዘረባ እያ። ክሓቕፋ ይኹን ወይ ብዛዕባ እቶም ዝተቐትሉ ወለድና እውን ከጸናንዓ ኣይከኣልኩን። እቲ እትሰርሓሉ ነቑጣ ኣዝዩ ከቢድ እዩ። ንሳ ኣብ ኣዝዩ ሩስን ስራሕን ብልጭታ ዝፈጥርን ናብ ሰራዊት ጀርመን ዝለኣኽ ጠያይታ ትሰርሕ ነይራ። ሓደጋ ባርዕ ንምንካይ ንሳ ካብ መዝሓሊ ፍሪጅ ኣብ ዝወርድ ኣዝዩ ዝሑል ማይ ዘለዎ ጉድጓድ ደው ክትብል ነይርዋ። ንጥዕናኣ ኣዝዩ ክፉእ ዝኾነ ኣብቲ ቀዝሒ ማይ ምሉእ መዓልቲ ደው ትብል። ናተይ ስራሕ እውን ከምኡ ኣሸጋሪ እዩ። ኣብቲ ፋብሪካ ብዙሕ መትረባት ነይሩ። ነቲ መትረባት ዝቕመጠሉ ቦታ ንምምልካት ኣነ በሪኽ ግንቢ ምድያብ የድልየኒ ነይሩ። ቁሩብተይ ብርኽ፣ ቁሩብተይ ለጣ። ሓንቲ ናይ እሱራት ዩኒፎርም እያ ነይራትኒ። ኣብቲ ግንቢ ኣዝዩ ዛሕሊ እዩ። ኣብ ላዕሊ ኣየር፣ ኣብ ቀዝሒ በረድ 28 ዲግሪ ሴንቲግሬድ ትሕቲ ባዶ እዩ። ሓደ መዓልቲ ምወደቕኩ ነይረ፣ ምኽንያቱ ካብ ድቃሰይ ርእሰይ እናንጸራረወኒ እየ ተበራቢረ። እቲ ሓላውየይ ንዓይ ከበራብረኒ እምኒ ኣልዒሉ ናባይ ደርበየ። እታ እምኒ ኣብ ርእሰይ ዓብዪ ከፋት ገይራ። እቲ ሓለዋ ዝቐተለኒ መሲልዎ ፈሪሁን ተሰናቢዱን ጎዩ መጸ። ንዓይ ብቁጠባ ኣገዳሲ ኣይሁድ ተቐቲሉ ኣብ ጸገም ክወድቕ እዩ። ንሱ ዝፈስስ ደም ንምዕጋት ርእሰይ ብጨርቂ ሸፊኑ ብመኪና ናብ ሆስፒታል በረረ። ኣብ መወዳእታ 16 ስፋይ ኣድለየኒ። ኣብቲ ሆስፒታል ኣብ ዝኣተኹሉ ብሓደ ክፍሊ መጥባሕቲ ሓለፍና። ኣብቲ ክፍሊ ሓደ ሓኪም መጥባሕቲ ንላዕለዋይ መኮነን ናዚ ጥይት ካብ ርእሱ የውጻሉ ነይሩ። ነታ ዝጥቀመላ ዝነበረ ማሽን ከመይ ከም እትጽገን ይፈልጣ እየ። ነታ ማሽን ድማ ድምፀይ ክብ ኣቢለ ስማ ነገርክዎ። 4 መዓልቲ ድሕሪ ምምልላሰይ ጌና ቁስለይ ኣብ ምሕዋይ እንከለኹ እቲ ዶክተር መጥባሕቲ ረኸበኒ። ንሱ ፕሮፌሰር ኒውፐርት ዝበሃል ፍሉጥ ዶክተር መጥባሕቲ ነርቭን ላዕለዋይ መኮነን ኤስኤስን እዩ ዝነበረ። ሽም ናይታ ኣዝያ ፍልይቲ መሳርሒት ሕክምና ብኸመይ ክፈልጥ ከም ዝኸኣልኩ ክነግሮ ደልየ። ባዕለይ ይሰርሐን ነይረ። ከምኣተን ብዙሓት ክትሰርሕ ትኽእል ዶ? ኣብዚ ዘለኽዎ ኣይፋለይን፣ ግን እወ ይኽእል እየ። ንሱ ኣብ ምፍራይ ኣዝዩ ፍሉጥ ጣውላ መጥባሕቲ ንኽሰርሕ ዕድል ሃበኒ። እቲ ጣውላ ንመጥባሕቲ መትኒ ዘገልግል እዩ። ንድፊ ኣብ ምውጻእን ኣብ ምፍራይን እቲ ናይ መጥባሕቲ ጣውላ ን3 ኣዋርሕ ክዓዪ ብግዛውነት ናብ ሓድሽ ምድብ ስራሕ ተዋፊረ። ከም ኣብ ኩሉ ካልእ ጉዳያት ኣቦይ ኣብ ኣገዳስነት ትምህርትን ስራሕን እውን ቁኑዕ ነበረ። ትምህርተይ ህይወተይ ኣድሒኑኒ፣ ንመጀመርያን ንመወዳእታን ኣይኮነን። ምዕራፍ 9። ሞራልካ እንተ ደኣ ኣጥፊእካ ገዛእ ርእስኻ ትስእን። ኣብ ትሕቲ ስርዓት ናዚ ጀርመናዊ ሽዑ ንሽዑ ክፉእ ሰብ ኣይኮነን። ንሱ ድኹምን ብቐሊሉ ናብ ዝበልካዮ ዘብልን እዩ ነይሩ። እዚ እዩ እቲ ብዛዕባ ስርዓት ናዚ ቀልጢፈ ዝፈለጥክዎ። እንተኾነ እዞም ድኹማት ሰባት ቀስ ብቐስን ብርግጽን ኩሎም ሞራሎም ቀጺሎም ድማ ሰብኣውነቶም ኣጥፊኦም። ንሳቶም ንኻልኦት ኣሳቒዮም ናብ ቤቶም ብምኻድ ምስ ኣንስቶምን ደቆምን ገጽ ንገጽ ንምርኣኣይ ከም ዝኽእሉ ኮይኖም፣ ንቆልዑት ካብ ኣዴታቶም መንጢሎም ርእሶም ምስ መንደቕ ከመይ ከም ዘላግዕዎ ተመልኪተ። ድሕሪ እዚ ግና ክበልዑን ክድቅሱን ክኢሎም። እዚ ኣይርድኣንን እዩ። ሓደ ሓደ እዋን ኣብ ኤስኤስ፣ ሓደ ሓደ እዋን እቶም ኤስኤስ ንመስሓቕ ጥራይ ይሃርሙና። ኣብ ጫፍ ጫማኦም ኣዝዮም በላሕቲ ብኣቻዮ ዝተሸፈኑ ፍሉይ ጫማታት ነይርዎም። ክሳብ ሓሊፍካዮም እትኸይድ ተጸብዮም ቅልጥፍ ቅልጥፍ እናበሉ ሸነል ሸነል እናበሉ ብዓውታ ብድሕሪኻ ልክዕ ኣብ መራኸቢ እግርኻን መቐመጫኻን ዘሎ ልስሉስ ኣካል ብእተኸኣሎም ኣትሪሮም ይቖልዑኻ። ነዚ ዝገብሩሉ ምኽንያት ኣይነበሮምን፣ ብዘይካቲ ንኻልእ ወዲ ሰብ ብምጉዳእ ዝረኽብዎ እኩይ ሓጎስ። እቲ በዚ ኸምዚ ማህረምቲ ዝስዕብ ምቑሳል ኣዝዩ ዓሚቑን ዘቐንዙን ነበረ። ግቡእ መግብን መጽለልን ስለ ዘይነበረና ንምሕዋይ ድማ ከቢድ ነበረ። እታ ሓንቲ ተስፋ እትህበና ነቲ ብሳዕ ብጨርቂ ብምሽፋን ደም ምዕጋት ጥራይ እያ። ሓደ እዋን ቀልጥፍ እናበለ ዝሃርመንን ብእግሩ ዝቐልዓንን ጀርመናዊ ኣብቲ እዋንቲ ደው ብምባል ናብ ዓይኑ ጠሚተ ሕቶ ሓተትክዎ። "ሕልና ኣለካ ዶ? ልቢ ኣለካ ዶ? ስለምንታይ ኢኻ ትሃርመኒ ዘለኻ? ምሳይ ቦታ ክትቀያየር ትደሊ ዶ? ኣነ ናትካ ልብስን መግብን እወስድ፣ ሽዑ ካብ ክልቴና መን እዩ ጻዕረኛን ሰራሕተኛን ምዃኑ ትርኢ" በልክዎ። ብድሕሪኡ እዚ ሰብ እዚ ፍጹም ኣይተንከፈንን። ንሱ ክንድቲ ተባዕ ኣይነበረን። በይኑ ክኸውን እንከሎ እውን ጨካን ኣይነበረን። ካልእ እዋን በቲ መዓስከር እናኸድኩ ሓደ ኤስኤስ ወቒዑ ኣፍንጫይ ሰይሩኒ። ስለምንታይ ኢለ ምስ ሓተትክዎ፣ ንሱ ዝሃበኒ መልሲ ንዓይ "ኣይሁዳዊ ኸልቢ ስለ ዝኾንካ እዩ" በለኒ። ደጊሙ ድማ ሃረመኒ። እዚ ሓቂ እኳ እንተዘይኮነ፣ ናዚ ነኽላቦም ካብ እሱራት ንላዕሊ ይከናኸንዎም። ሓንቲ ካብ ኩሎም እቶም ሓለዋ ኤስኤስ ዝጨከነት፣ ብፍላይ ኩላትና ካብቶም ካልኦት ዝያዳ እንፈርሓ ሰበይቲ ነይራ። ንዓና እትሃርመሉ በትሪ ሒዛ ምስ ኣጥቃዕቲ ገዘፍቲ ናይ ጀርመን ኣኻልብ ናብ ኩሉ ቦታ ትኸይድ ነይራ። ንሳ ነቶም ኣኻልብ ሕያወይቲ እያ፣ ኩሉ ግዜ "ፈትዋተይ" ኢላ እያ ትጽውዖም። ሓደ መዓልቲ ሓደ ንእሽቶ ቆልዓ "ምስ ዓበኹ ከልቢ ክኸውን እየ፣ ምኽንያቱ እቶም ናዚ ነኻልብ ብኸምዚ ሕያውነት እዮም ዝሕዝዎም" በለኒ። ሓደ ንግሆ 10 ሰባት ተሰሪዕና መንፈስና ንምሕዳስ እናተጫረቕና ንኸይድ ነበርና። ገሌና ምስ ሰሓቕና እዛ ናይ ኤስኤስ ሰበይቲ መጽያ "እንታይ እዩ እቲ መስሓቕ?" ንምፍላጥ ሓተተትና። "እንታይ ማለትኪ እዩ? እንታይ ማለትኪ እዩ መስሓቕ?" ብምባል ሓተትኳ። "ኣብ ኦስፒች ዝስሕቕ ዋላ ሓደ የልቦን።" ነዲራ ክትሃርመኒ ተጠውየት። እንተኾነ ኣነ ቁሩብ ስለ ዝተንቀሳቐስኩ ገጸይ ስሒታ ኣፍ ልበይ ወቕዓትኒ። እቲ ጉዳይ ጸገም ኣይምነበሮን። የግዳስ ኣብ ትሕቲ ካምቻይ ብሕቡእ ዝተገዝአ ሳሙና መጽረዪ ስኒ ስለ ዝነበረ፣ ንሳ ምስ ሃረመትኒ ነቲዑ ናብ ኩሉ ምስ ነጠበ ኩላህና ካርካር በልና። ንሳ ተሸቑሪራ ሕርቃና ኣባይ ከም ተውጽኦ ርግጸኛ ነበረት። ሸውዓተ ኹርማጅ ኣብ ዝባነይ ተቐበልኩም። ኣፍ ልበይ ንታሕቲ፣ ኣእጋረይ ኣብ ዓንዲ ተኣሲረ፣ ክልተ ገዘፍቲ ሰብኡት ተበራርዮም ገረፉኒ። ሳልሳይ ቆርበተይ ተቐሊጡ ካብቲ ቁስሊ ደም ክነዝዕ ጀመረ። ንረኽሲ ዝተቓልዐ ሕማቕ መጉዳእቲ እዩ ነይሩ። ንገለ ፋሻ መጠቕለሊ ወይ ረድኤት ዝኽየድ ቦታ ኣይነበረንን። ምንም። ቀጺለ ኣብ ቅድሚ ዝኾነ ዝሓልፍ ሰብ ኣብ ሓንቲ ንሓደ ሰብ ጥራይ እትሕዝ ንእሽቶ ቤት ማእሰርቲ ጥራይ ኮይነ ን3 ሰዓት ደው ክብል ነበረኒ። ብድኻምን ዛሕልን እናሻብ ኣብ ዝወድቀሉ እቲ ብመራፍእ እተረበ መንደቕ ናይታ ገዛ እወግኣኒ እሞ ይበራበር። ንሳቶም ብኸምዚ ሕቖይ ኣባላሽዮሞ፣ ሙሉእ ለይቲ ክንቀሳቐስን ክድቅስን እንከለኹ ድማ ሕቖይ ኣብ ናይ ካልእ ሰብ ሕቖ ኣጸጊዐ ኮፍ ብምባል ን3 ሰሙን ተሳቐየ። እቲ ሰብ ክንቀሳቐስ እንከሎ እወድቕ፣ ንኽድቅስ ድማ ከምኡ ብሕቖይ ዝጽግዖ ካልእ ሰብ ክረክብ ነይሩኒ። ኣንጻር ከምኦም እሱራት ዝተላዕሉ ተሓባበርቲ ነይሮም። እዚኦም ናዚ ፍሉይ ረብሓ ብምሃብ ነቶም ዝተረፍና ክከታተሉ ዝተዓስቡ ጽሉኣት ካፓ ዝበሃል እዮም። ናትና ካፓ ብሓቂ ሓደ ደቓላ ኣይሁድ ናይ ኣውስትርያ እዩ ነይሩ። ንሱ ካብ ናዚ ዝረኽቦ ሽጋራ፣ ኣልኮላዊ መስተን ምዉቕ ልብስን ብዙሓት ሰባት ናብ ክፍሊ ጋዝ ከም ዝኸዱ ገይሩ። ንሱ ንገዛእ ወዲ ሓወቡኡ ናብ እቶን ሰዲዱ። ሰይጣን ዝኾነ ሰብ። ሓደ መዓልቲ ኮለላ እናገበረ እንከሎ ናብቶም ካብ ስራሕ ዕረፍቲ ገይሮም ሕመት ኣንዲዶም ኣእዳዎም ኣብ ዘምቑ ዝነበሩ ሽዱሽተ ሃንገራውያን ሽማግለታት በጽሐ። ከምዚ ንገብር ዝነበርና ጓንቲ ስለ ዘይነበረና ኣጻብዕትና ኸርዲዱ ምስራሕ የጸግመና ስለ ዝነበረ እዩ። መታን ክግረፉ ንሱ ቁጽሮም ጽሒፉ ኸደ። ንሳቶም ክሰሩ ከም ዘይኮኑ ፈልጥ ነይረ። ኣነ ግን እኽእል እየ። ቅድሚ ሕጂ ተገሪፈ እየ። ስለዚ ድማ ኣብ ክንድኦም ኣነ ክግረፍ ንዕዑ ጨደርኩሉ። እንተኾነ ኣነ ብቁጠባን ጀርመናውያን ከም ዘርብሕን ንዓይ ምስንካል ናብ ሽግር ከም ዘእትዎ ይፈልጥን ነይሩ። ስለዚ ንዕዖም ኣጉሪፉ ከም ዝቕተሉ ገይሩ። ክነግረሎም ኣየድልዮን ነይሩ። ንናይ ገዛእ ርእሱ ስስዐ ዝገበሮ እዩ። ዘይሰብኣዊ እዩ ነይሩ። ከምዚ ዓይነት ባህሪ ምርኣይ ንነብሰይ ሓቀኛ ክኸውን፣ ክብረተይ ንዘይምትንካፍ ካብ ዝኾነ እዋን ንላዕሊ ቆራጽ ከም ዝኸውን ገይሩኒ። ጥሜት ኣይጋደፈናን እዩ። ከምቲ ንሓይልና ብቕልጡፍ ዝመጽዮ፣ ንሞራልና እውን ከምኡ ይመጽዮ። መቑንነይ ባኒ ተዋህብኩም። ኣብ ልዕሊ መደቀሲ ኣቐሚጠ ብያቲ ጸብሒ ከምጽእ ከድኩም። ጸብሒ ሒዘ ናብቲ ባኒ ዝነበሮ ቦታ ምስ ተመለስኩ ባነይ ኣይረኸብክዋን። ምናልባት ሓደ ካብቲ ባራካ ዝነበረ ሰብ ነቲ መግቢ ካብቲ መደቀሲ ሰሪቕዎ ይኸውን። ገለ ሰባት እዚ እትጽበዮ እዩ ይብሉ እዮም። እዚ ናይ ምንባር ሕቶ እዩ ይብሉ። ኣነ ኣይሰማማዓሉን እየ። ኣብ ኦስፒች እቲ ንኹነታት ዘሰነፈ እዩ ክነብር ዝኽእል፣ ግን ከ ብዋጋ ካልኦት ኣይኮነን። ስልጡን ንምዃን እንታይ ከም ዘድሊ ጠፊእኒ ይፈልጥን። ንኽነብር ክፉእ ሰብ ኮይነ ክፍጽሞ እንተ ደኣ ኮይነ ብህይወት ምንባር ትርጉም ከም ዘይብሉ እፈልጥ ነይረ። ንኻልእ ሰብ ፍጹም ኣይጎድእን። ናይ ካልእ ሰብ ባኒ ብፍጹም ኣይሰርቕን። ንመተኣስርተይ ክሕግዝ ኩሉ ነገር እገብር። መግብኻ እኹል ኣይኮነን። ንሞራልካ ዝኸውን መድሃኒት የልቦን። ሞራልካ እንተ ደኣ ጠፊኡ ንስኻ የለኻን። ኣንጻር ድሌቶም ብመንገድና ዝተጠልፉ ብዙሓት ተራ ሰባት ነይሮም እዮም። ሓደ ሓደ እዋን ኣብ ፋብሪካ ኣብ ዝሰርሓሉ ሓደ ካብቶም ሓለውቲ ሰዓት ክንደይ ኢኻ ዓይኒ ምድሪ ንምውጻእ ዕረፍቲ ትወስድ? ሕሹኽ በለኒ። ሽዑ ዕረፍቲ ምስ ወሰድኩ ኣብቲ ከብሒ ታኒካ ሹርባን ጸባን ይጸንሐኒ። ብዙሕ ኣይነበረን፣ ግን ኣብዚ ዓለም ጌና ጥዑያት ሰባት ኣለዉ ብምባል ሓይልን ተስፋን ይህብኒ። እንተኾነ ነቶም ጥዑያት ጀርመናውያን ጽቡቕ ከም ዝገብሩ ክፈልጡ ሓደ ሓደ እዋን ከቢድ እዩ። ክኣምኑኻ ከም ዝኽእሉ ክፈልጡ ኣለዎም። ኣይሁዳዊ ክሕግዙ እንተ ደኣ ተረኺቦም ንዓኣቶም እውን ሞት ማለት እዩ። እቶም ጨኮንቲ እውን ከምኣቶም ጭቁናት ይፈርሑ እዮም። እዚ ፋሽስትነት እዩ፣ ካብ ኩሉ ግዳይ ዝገብር። ኣብ ፋብሪካ ፈርበን ንዝነብሩ እሱራት መግቢ ኣብ ምብጻሕ ዝሰርሕ ብፍላይ እተዓራረኽክዎ ሓደ ሰብ ነይሩ። ስሙ ክራውስ እዩ። ኣዋርሕ ኣብ ዝሓለፈሉ ኣጸቢቕና ክንፋለጥ ክኢልና። ንሱ ስፒል እዩ፣ ናዚ ኣይኮነን። ምቹ ኣብ ዝኾነሉ ግዜ ተረፍ መግቢ የስልኹለይ። ንሳቶም ነቲ መግቢ ኣብ መኪና ጽዒኖም ብምእታው ነተን ንኣሽቱ ታኒካታት ሒዝና ተሰሪዕና እንከለና ካብቲ ፊስቶ ስብቆ ዓዲሎምና ነቲ ጥርሑ በርሚል ሒዞም ይምለሱ። እቲ መግቢ ሕማቕ እዩ ነይሩ። ግንከ ዝኾነ ጭራም መግቢ ዝረኽባ ህይወት ንምልቃብ ቁሩብ ትለይ ትደፍኣኒ። ሓደ እዋን ንበይነይ ረኺቡ ንኸምልጥ ክሕግዘኒ መደብ ከም ዘለዎ ነገረኒ። ንሱ ንመራሕ ናይታ መግቢ እተብጽሕ መኪና ንሓንቲ ካብቲ መግቢ ዝሕዝ በራሚል ብገዚፍ ብጫ ሕብሪ ክለኸያ መደብ ሰርዐ። እታ በርሚል ኣብ ውሽጣ ሰንሰለት ዘለዋ ብፍሉይ እተመዓራረየት እያ። ጥራሕ ኣብ ዝኾነትሉ ድማ ኣነ ኣብ ውሽጢ ኣትየ ነቲ ሰንሰለት ብታሕቲ ብሓይሊ ስሒበ ከግጥሞ፣ ብድሕሪኡ እቲ በርሚል ኣብታ መግቢ ተመላልስ መኪና ይጸዓን። ንሱ ኣብ ድሕሪት ጸጋማይ ኩርናዕ እታ መኪና ከቐምጠንን ካብቲ መዓስከር ምስ ወጸ እቲ ቦታ ነጻ ምስ ኮነን ከፋጸለይ፣ ሽዑ ኣብ መንጎ ኦስፒችን እቲ ፋብሪካን ከም ዘሎና ፈልጥ። ሽዑ ክብደተይ ተጠቒመ ነቲ በርሚል ብምክብላል ናብ ኩርናዕ የብጽሖም። ነቲ መደብ ከተግበር ኣበርቲዕና ሰራሕና። ኣብታ መዓልቲ ኣዝየ ተጨኒቐ ነይረ። ግንከ ናብ በርሚል ክድይብ እንከለኹ ተሓጒሰ። እቲ በርሚል ናብ መኪና ክጸዓን እንከሎ ንኽብርቲ ህይወት ክብል ድምጽን ዘይምግባር ንትንፋሰይ ሓቢአ ነቲ ሰንሰለት ሓስክዎ። ሞተር መኪና ክትንስእ እንከሎ ሰሚዐ፣ መኪና ክትንቀሳቐስ እውን ተፈለጠኒ። ብናህሪ ትሕንበብ ከም ዘላ ርግጸኛ ምስ ኮንኩ፣ ኣካላተይ ናብ ሓደ ወገን ናይቲ በርሚል ኣዛዝየ ኣንከራርየ ካብታ መኪና ክወጽእ እቲ መራሕ መኪና ምልክት ንምሃብ ከፋጺ ሰማዕክዎ። ኣነ ውሽጢ እቲ በርሚል ወዲቑ ንታሕቲ በቲ ጎቦ ከንከራሩ ጀመረ። ከም ብንፋስ ዝዝወር ሞተር ተራባይን ከረውረው በለ። እቲ በርሚል ናህሪ እንዳደለበ ኣብ ዝኸደሉ ዝነበረ ክሳብ ሃንደበት ምስ ገረብ ተላጊዑ ደው ዝብል ኣነ ነቲ ሰንሰለት ኣትሪረ ሒዘዮ ነበርኩ። ኣነ ተዓቢሰን ቁሩብ ትለይ ተሓንጺጸን እምበር ኣይተጎዳእኩን። ናጻ ኮይነ። ብዘይካ ኣብ ሓንቲ ነገር። እቲ መደብ ብልክዕ ሰሪሑ። በቲ ዝነበረና ውዕውዕ ስምዒት ኣነ ዩኒፎርም መዓስከር መዳጎኒ ኦስፒች ለቢሰ ከም ዘለኹ ኣይዘከርናዮን። ኣብ ኢደይ እተወቀጠ ተመሳሳሊ ቁጽሪ ኣብ ዝባን ክዳነይ 20 ሴንቲሜተር ብገዚፍ ተጻሒፉ፣ ብኸምዚ ናበይ ክኸይድ? ክመሲ ቀሪቡ፣ ቀዝሒ ድማ ክወርድ እዩ። ጃኬት የብለይን። ኣብቲ ፋብሪካ ስራሕ ቅድሚ ምጅማርና ጅባና ኣውጺና ኢና ንሰቕሎ። ስለዚ ድማ ሓንቲ ካምቻ እሱራት ጥራሕ እየ ለቢሰ። ሓገዝ ደለኹ። ንግዚኡ ኣብቲ ዱር ተንቀሳቒሰ ናብ ሓንቲ ብቆርቆሮ ትኪ ተውጽእ ዝነበረት ንጽልቲ ቤት በጻሕኩ። ናብታ ቤት ከይደ ማዕጾ ኳሕኳሕኩ። ፖላንዳዊ ሰብኣይ መልሲ ሃበኒ። ብዘይካ ቋንቋ ፈረንሳይን ጀርመንን ኣነ ቋንቋ ፖላንድ ክዛረብ ኣይክእልን እየ። ክሕግዘኒ ዝኽእል እንተ ደኣ ኮይኑ ካምቻ ከም ዘድልየኒ ብኽልቲኡ ቋንቋ ተዛረብክዎ። ናባይ ጠሚቱ ሓንቲ ቃል ከየውፀ ንድሕሪት በቲ ኮረድዮ ተመሊሱ ብኽልቲኡ ሸነኽ ክፍልታት ናብ ዝነበሮ ነዊሕ መእተዊ ኣዳራሽ ከደ። ናብታ ናይ መወዳእታ ክፍሊ ምስ ኣተወ ክሕግዘኒ እዩ ብምባል ቀሰንኩ። ክምለስ ከሎ ካምቻ ዘይኮነ ብረት ሒዙ ነበረ። ብረቱ ናባይ ምስ ኣቕንዐ ሕቖይ ሂበ ህድማ ጀመርኩ። ሓደ ክልተ ሰለስተ ተኪሱ። ቀጺሉ ኣነ እናተጣወኹ ጎየኹ። ኣብ መበል ሻድሸይቲ ዕድለኛ ተኹሲ ጸጋመይቲ ፈርሲ ዳንጋይ ረኸበኒ። በኸ ግን ከምልጥ ክኢለ። እንታይ ክገብር ከም ዘለኒ እናሓሰብኩ ደም ክዓግት ካምቻይ ቀዲደ ኣሰርክዎ። እቶም ፖሊስ ፖላንድ እውን ከም ጀርመናውያን ጸላእቲ እንተ ደኣ ኮይኖም ብህይወት ከም ዘይቅጽል ብፍርሒ ተገንዘብኩ። ሓንቲ ዕድል ጥራይ እያ ዝነበረትኒ፣ ተሓቢእካ ናብ ኦስፒች ምምላስ። እቶም ናይ መወዳእታ እብረ ካብ እብረኦም ኣብ ፋብሪካ ፈርበን ዝምለስሉ ናብቲ ኣነ ዝፈልጦ ዝነበርኩ ቦታ ንምኻድ ሓንከስ እናበልኩ ጎቦ ሓኸርኩም። መደብ ኣውጻእኩም። ክምለሱ ከለዉ ዋዕዋዕታ ከም ዝገብሩ እፈልጥ ነይረ እየ። ኣማኢስ ዝስጉማ ኣእጋር፣ ዝጭድሩ ጀርመናውያን፣ ዝነብሑ ኣኻልብ፣ ኣብቲ ኩሉ ዕግርግር ኣነ ኣብ ደረት መንገዲ ጸኒሐ እቲ መስርዕ ምስ ሓለፈ ሰሊኸ ክሕወሶም። መደበይ ሰሪሑ። እታ ጉጅለ ክጽምበራ ክኢለ። ኣነ ብቐሊሉ ናብቲ ናይ ቀደም ባራካታተይ ናብ ኦስፒች ተመሊሰ። ናዚ እውን ከይደ ከም ዝነበርኩ ኣይፈለጡን። እታ ሓንቲ ቅርሲ ናይ ህድማይ ድማ ኣብ ፈርሲ ዳንጋይ ዝተሰኹዐት ጥይት ናይቲ ፖላንዳዊ እያ። ነቲ ሰብኣይ ክጸልኦ ዶ? ኣይፋል፣ ንዝኾነ ሰብ ኣይጸልእን እየ። ምናልባት ንሱ ድኹም ነይሩ ይኸውን፣ ከምዚ ኸማይ ዝረዓደ። እቲ ፍርሂ ንሞራሉ ከም ዝዕብልል ገይርዎ። ነፍሲ ወከፍ እከይ ሰብ ኣብ ዓለም ሓደ ሕያዋይ ሰብ ከም ዘለዎ እፈልጥ እየ። ብሓገዝ ሕያዎት ኣዕሩኽ ተወሳኺ መዓልቲ ብህይወት ክጸንሕ እየ። እቲ ዝበለጸ ማሽን እተማህዘ ኣካላት ወዲ ሰብ እዮም። ናብ መዓስከር ኣብ ተመለስኩሉ እቲ እተዓራረኽክዎ ዶክተር ኪንደርማን ክረኽቦ ጎየኹም። ንሱ ካብ ኒሰ ዝመጸ ሽማግለ ወረጃ ሰብኣይ ነበረ። ሞንሴር ኪንደርማን፣ ኣብ እግረይ ጥይት ኣላትኒ በልክዎም። ድምፀይ ኣትሒተ። ከተውጻለይ ዶ ምኽኣልካ? ኣነ ኣብ ቁጽሪ 14፣ ዶክተር ኪንደርማን ኣብ ቁጽሪ 29 ኢና ዝነበርና። ንሱ ኣብታ ማዕጾ ዘላታ እንኳ ዓይኒ ምድሪ ቁጽሪ 16 ምሸት ክንራኸብ ሓበረኒ። ኣብኡ ጥይት ከውጻለይ መጥባሕቲ ክካየድ እዩ። እቲ ማዕጾ መፍትሒ ኣይነበሮን። ስለዚ ድማ ንሱ መጥባሕቲ ክገብር እንከሎ ኣነ ነቲ ማዕጾ ሒዘ ክዓጽዎ ነበረኒ። መሳርሒ ነበሮን። እንተኾነ ከም ንእሽቶ ካራ እተገልግል መኽፈቲት ሰታሪት ሰራሓት ስኒ ሓርማዝ ክረክብ ከኣለ። ንሱ ዘይጽወር ብርቱዕ ቃንዛ ከም ዝገብር ነገረኒ። ንዕኡ ግን መደብ ሓዝናሉ። ካብ ቁጽሪ 16 ርሑቕ ኣብ ዘይኮነ ኣብ ጥቓ ኦስፒች ናይ ካቶሊክ ደብሪ ነይሩ። ኩሉ ግዜ ምሸት እተን ደናግል ደወላ በርቲዐን እየን ዝድውላ። መታን ነቲ ብቓንዛ ዘውፅኦ ኣውያት ክሽፍኖ ሸዓ ምሸት ደወል ክሳብ ኣብ መላእ እቲ መዓስከር ዝስማዕ ተጸበና። ስራሕ ጀመረ። ከምቲ ተጸበናዮ ብርቱዕ ቃንዛ ነበረ። በታ መኽፈቲት ሰታሪት ብሓይሊ ብምድፋእ ዶክተር ኪንደርማን ነታ ጥይት ካብ እግረይ መዝሒቑ ውፅኣ። ንሱ ኣብ ኣጻብዕተይ ጠፍጣፍ ለኸየ። ንቑስለይ ብምልካይ ከም ጸረ ረኽሲ ክጥቀመሉ ሓበረኒ። ሳምናን ምዉቕ ማይን ኣብ ዘይብሉ ንሱ እዩ እቲ እንኮ ኣገባብ መጽረዪ ቁስሊ። ነፍሲ ወከፍ ምሸት ኣብ ዓይኒ ምድሪ ረኺቡ ኣብ ምጽራይ ቁስሊ ይሕግዘኒ። በዚ ድማ ኣብ ውሽጢ 3 ወርሒ ቁስለይ ብዘተኣማምን ሓወየት። ዛጊት በሰላ ኣሎኒ። ንዶክተር ኪንደርማን ምስጋና ይኹኖ ብህይወት ግን ኣለኹም። ኲናት ድሕሪ ምዝዛሙ ንዶክተር ኪንደርማን ክረክብ ምስ ፈተንኩ ሞይቱ ከም ዝሰማዕኩ ክነግረኩም እንከለኹ መስመሪር ጓህየየ። ሸዓ ለይቲ ህይወተይ ኣድሒንኒ እዩ። ስለዚ ድማ ኩሉ ግዜ መሰመስገንክዎ እየ። እቲ ንሱ ዝሃበኒ ምዕዶ እውን ካብቲ መጥባሕቲ ንላዕሊ ዝያዳ ክብሪ ዝወሃቦ ነበረ። ኢዲ፣ ብህይወት ክትቕጽል እንተ ደኣ ደሊኻ ካብ ስራሕ ምስ ተመለስካ ተጋደም፣ ኣዕርፍ፣ ጸዓትካ ዓቅብ። 1 ሰዓት ዕረፍቲ ምግባር 2 መዓልቲ ብህይወት ምጽንሓ። ገለ ሰባት ናብቲ ባራካታት ተመሊሶም ኣብቲ ከባቢ ይጎዩ። ገሊኦም ዝያዳ ምግቢ፣ ገሊኦም ቤተሰብ ክረኽቡ ዝደልዮም። ገለ ሰባት ንዝፈትዎም ኣዝማድ ክረኽቡ ይኽእሉ። ተረፍ ምግቢ ግን ኣብ ዝኾነ ዝርከብ ኣይኮነን። ምግቢ ምእራር ክቡር ጸዓትካ ምቅጻል ጥራሕ እዩ። ኣነ ክሳብቲ ዝከኣለኒ ጸዓት ኣዋህሊለ። ኣብቲ ከባቢ ብምጉያይ ዝጠፍእ ነፍሲ ወከፍ ካሎሪ ካብቲ ብሙቐት ክትጸንሕ ዘኽእለካ ቁስሊ ንምሕዋይ ዝሕግዘካን ብህይወት ንምጽናሕን ዝጠቕመካን 1 ካሎሪ ምንካይ ማለት እዩ። ሓንሳብ ንመዓልቲ ኣካላትካ ምንቅስቓስ ከም ዝቕጽል ኣቓልቦ ምግባር። እዚ እዩ እቲ ኣብ ኦስፒች ብህይወት ክትቕጽል ዝገብረካ እንኮ ኣገባብ። እቶም ንሓደ መዓልቲ እውን ንኽነብሩ ዝኾነ ዋጋ ክኸፍሉ ዘይክእሉን ንኹሉ ንኻልእ ኩሉ ነገር ገዲፎም ብህይወት ኣብ ምንባር ጥራይ ዘየድህቡን ድሌት ዘይብሎምን ነቲ ሽግር ኣይሰግርዎን እዮም። እቶም ኣብ ዝጠፍእዎ ነገራት ህይወቶም፣ ገንዘቦም፣ ስድራ ቤቶምን ክሻቐሉ ጥራይ ግዜ ዘሕልፉ ነቲ ኩነታት ኣይሰግርዎን እዮም። ኣብ ኦስፒች ሕሉፍ የልቦን፣ መጻኢ የልቦን፣ ብህይወት ምጽናሕ እዩ ዘሎ። ምስ ዘደንጹ ህይወት ኣብ ገሃነብ ዝኾነ ናብራ ተወዳዲርና ክንኸይድ ነበረና። ካብኡ ብዝተረፈ ክንሰግሮ ኣይኮናን። ሓደ መዓልቲ ሃንጋራውያን ኣብኡ ምስ ኣተዉ መቑንኖም ክዓቑሩ ደለዩ። ነቲ ባኒ ቆሪሶም ፍርቁ በሊዖም ዝተረፈ ፍርቂ ኣብ ወረቐት ጠቕሊሎም ዓቖርዎ። ንሕና ተቖጢዕና። እንታይ ይገብሩ ከም ዝነበሩ ኣይተረድኦምን። ባኒ ሓቢኦም እቶም ናዚ ምስ ዝርእይዎም ክወቕዕዎምን እዞም ኣይሁዳውያን እቲ እንህቦም መቑንን ኩሉ ኣይበልዕዎን እዮም ብምባል መቑንና ንምቁራጽ ከም መርትዖ ክቐርብዎ እዮም። ብቐደሙ እውን እቲ ዘሎ መቑንን እኳ ብጥዕና ንምኻድ ኣይተኻእለን። ኩሉ ግዜ ጥሜት፣ በብመዓልቱ ንዓብር፣ ክሳብ ብጥሜት ወንና ንስሕት። ሓደ መዓልቲ ምሳይ ኣብ መደቀሲ ዝካፈል ቅድሚ እቲ ኹናት ከሻኒ ዝነበረ ኣይሁዳዊ ፈረንሳዊ ብዛዕባ መግቢ ይብህርር ነበረ። ደቂሱ እንከሎ ብዛዕባ ኩሉ ምቁር መግብታት ፈረንሳ ይዛረብ፣ ኣስማቱ ይረቁሕ። ቮል ኦቨልት፣ ፊልት ሚኞን፣ ባጎቲ። ብዘይካይ ዘቕልበሉ ሰብ ኣይነበረን። ምኽንያቱ ኣነ ኣብ መደቀስየይ ለይቲ ተበራቢረ ነዚ ፈረንሳዊ ዝገልጾ ኩሉ ዓይነት ምቁር መግቢ እሰምዖ። ሓደ ለይቲ ነቕኒቐ ኣበራቢረዮ። እንተ ደኣ ብዛዕባ ምቁር ሕብስቲ ምዝራብ ዘየቋሪጽካዮ ክቐትለካ እየ፣ ሕራይ? በልክዎ ብቋንቋ ፈረንሳይ። ኦስፒች ብዛዕባ ብህይወት ምቕጻል እያ። ብዘይ ሕያዋይ ዓርኪ ግን ብህይወት ምቕጻል ክውን ክኸውን ኣይምተኻእለን። ብዘይካቲ ካብ ክገብርዎ ዝኽእሉ ንላዕሊ ሓሊፎም ንዓይ ንምሕጋዝ ዘርእይዎ ሕያውነትን ምሕዝነትን ንሓደ ወርሒ እውን ክጸንሕ ኣይምኸኣልኩን። ኩሉ ግዜ ንግሆ ኣብ ጥቓና ዝነበረ ደብሪ ንጸሎት ሰዓት 5 ደወል ክድወል እንከሎ፣ ኣነን ኩርትን ነታ ንእሽቶ ሳሙና ክንካፈል ኣብ መሕጸብ ሰውነት ንራኸብ። ጸጉርና መታን ከይቁምል ኣብ ወርሒ ሓንሳብ ንቐምቃማይ ባኒ ከፊልና ንላጸም። ክልቴና ብህይወት ክንነብር ኩሉ ዝከኣለና ገበርና። ዳርጋ ንኣርባዕተ ኣዋርሕ ኩሉ ግዜ ንግሆ ዝስተ ቡን ነይሩና። ኣዝዩ ጽቡቕ ኣይነበረን። ዳርጋ ነቲ ባህርያዊ ቡን ዝመስል ዝተቐመመ ቡን እዩ። ኣብቲ ናይ መጀመርያ ኣርባዕተ ኣዋርሕ ግን ብስስዐ ሰተናዮ። ሓደ መዓልቲ ግን ኣብቲ ኩባያ ዘይልሙድ ሽታ ሸተተኒ። ናብ ክሽነ ብምኻድ ነቲ ቡን እንታይ ኢኻ ተእትወሉ? ብምባል ተወከስክዎ ነቲ ኣብኡ ዝነበረ ሰብ። ንሱ ፕሮማይድ በለኒ። ፕሮማይድ ጾታዊ ስምዒት መንእሰያት ዘዳኽም ቀመም እዩ። ን10 ሰብ ንምድኻም ፍርቂ ኩባያ የድልየካ። ክንደይ ዝዓቐኑ ተእትወሉ? ሓተትክዎ ኣነ። ዓሻ ኣይትኹን፣ ነቲ ታኒካ ቀዲድና ብምኽፋት ብምሉእ ነእትወሉ፣ በለኒ ንሱ። 100 ሰብኡት ብቐመም ንምምካን እኹል። ስለዚ ካብ ሕጂ ንኔው ንዓይ ቡን ኣየድልየንን እዩ፣ ንኹርቲ እውን ከምኡ። ስለዚ እዩ ድማ ሎሚ ስድራ ዘለውኒ። ኣብ እስራኤል ዝነብር ዓርከይ ካብ ሞት ወጺኡ፣ ቆልዑ ግን ኣይወለደን። ምኽንያቱ ነዚ ቡን ሰትዩ ኣካል መፍርኡ ተባላሽዩ። በብመዓልቱ እናደኸምና ኸድና። ኣዚና ደኺምና ኣብ ክንሰርሓሉ ዘይንኽእለሉ ደረጃ ምስ በጻሕና፣ ሞትና ከም ዝኣኸለ ንፈልጥ ነበርና። እቲ ዶክተር ንኽቋጸርን ቆሚልና ከይንኸውን ንምፍታሽን ኣብቲ ባራካ ብስሩዕ ይኾለና ነይሩ። ካብ ሓዴና ካምቻ ወሲዱ ይምርምሮ። ሓንቲ ቁማል እውን እንተተረኺባ፣ ነቲ መደቀሲ ብምዕሻግ ብጋዝ ይቐትሉና። ዘርዕድ እዩ፣ ምኽንያቱ ኩላትና ብቁማል ዝተወረርና ነበርና። ንግሆ ሓደ ንጹህ ካምቻ ዘለዎ ሰብ ረኺብና፣ ካብ ቁማል ናጻ ምዃኑ ኣረጋጊጽና፣ ነቲ ዶክተር ነቕርበሉ እሞ ነቲ መርመራ ንሓልፎ። ብዛዕባ ሚዛን ሰውነትና ዝግበር መርመራ ግን እንገብሮ ነገር ኣይነበረናን። እቲ ዶክተር ሓንሳብ ኣብ ወርሒ ብምምጻእ ብድሕሪት ኣካላትና ክምርምር ንኹላትና ይሰርዓና። እቲ ዶክተር ነቲ ዕቑር ስብሒ ኣካላትካ ኣጥፊእካዮ ምዃንካን ዘይምዃንካን ንምምርማር ናብ መቐመጫኻ ይርኢ። እንተ ደኣ መቐመጫኻ ናብ ታሕቲ ዝወረደ ክልተ መስመር ቆርበት ተሪፉ፣ እቲ ዶክተር ቁርጥጥ የብለካ። ንዓኣቶም ኣይትጠቅምን ኢኻ። ስለዚ ናብ ክፍሊ ጋዝ ትውሰድ። በዚ ምኽንያት ነፍሲ ወከፍ ወርሒ ብዙሓት ሰባት ናብ ክፍሊ ጋዝ ተወሲዶም። ንሕና ብራዕዲ ነበርና። ድሕሪ እቲ መርመራ ኩርትን ኣነን ተራኺብና። ንሓድሕድና ጌና ብህይወት ከም ዘለና ንፈልጥ። ተኣምር እዩ። ነፍሲ ወከፍ ወርሒ ዋላ እውን ክንሓምም እንከለና ገጽና ሙሉእ እዩ። ተናቢርና ድማ። ናይ ሰብ ኣካላት እንታይ ክገብር ከም ዝኽእል ብዛዕባ ዘለዎ ብቕዓት ክሳብ ሕጂ ኣብ ምግራም ኣለኹ። ኣነ ናይ ልክዕነት መሃንድስ እየ። ኣዝዮም እተሓላለኹ ክትርድኦም ዘጸግሙ ማሽነሪታት ኣብ ምፍራይ ዓመታት ሰሪሐ። እንተኾነ ንኣካላት ሰብ እተስተኻኽል ማሽን ክሰርሕ ኣይከኣልኩን። ዝበለጸ ማሽን እተሰርሐ ሰብ እዩ። ነዳዲ ናብ ህይወት ይቕየር፣ ነብሱ ክጽግን ይኽእል፣ ዝደለኻዮ ክገብር ይኽእል። ንሱ እዩ ድማ ሎሚ ሰባት ንኣካላቶም ዝኣልዩሉ ኣገባብ ልበይ ዝሰብረኒ። ነዚ ድንቂ ኩላትና ዝተዓደልናዮ ማሽን ሽጋራ ብምትካኽ፣ ኣልኮል ብምስታይ፣ ነብሶም ብዕፀ ፋርስ ብምምራዝ ዘዕንውዎ። ነቲ ኣብ መሬት ዝተቐመጠ ዝበለጸ ማሽን እዮም ዘዕንውዎ ዘለዉ። ዘሰንብድ ጥፍኣት እዩ።